ኣብዚኣ ናይ ሎሚ ቪድዮ ምስ ትካል ናስፐርስ ተላልዮኩም እየ እዚኣ ኣናልይሲስ ሓንቲ ካብተን ኣፍሪቃ ብዓይኒ ስቶክ ማርኬት ንጠምታ ትብል ፕሮጀክት ዝሰርሓ ዘለኹ ኮይና እዚኣ ፕሮጀክት ኣብ ኣፍሪቃ ዘለዋ ብሉፃት ትካላት ከተላልየና እያ ከምቲ ንፈልጦ ክሳብ ሎሚ ምስ ትካል ሰፋሪኮም ካብ ኬንያ ዳናካሊ ካብ ኤርትራ ኡጋንዳ ክለይ ካብ ኡጋንዳ ዳንጎተ ግሩፕ ካብ ናይጀርያ ኣናልይሲስ ገይረ ሎሚ ከዓ ናብ ደቡብ ኣፍሪቃ ክወስደኩም እየ ከምዚ ናብልኩ በብሓደ ብሉፃት ኣፍሪቃውያን ትካላት ኣናልይሲስ ክገብር እየ ከምዚ ዓይነት ኣናልይሲስ ምስራሕ ከኣኒ ኣእምሮና ከስፋሓልና ኣተሓሳስባና ክዕብዮ ተስፋ ኣለኒ ካብዚ ተበጊስና ዲቪደንድ ዝኸፍላ ብሉፃት ኣፍሪቃውያን ትካላት ከነላሊ ግሮውስ ትካላት ክንመሚን ከምኡ ከኣኒ ጠባየን ኣካይደን ስለንፈልጦ ገንዘብና ክንዋፍር ናብአንካ ይቐለልና ፈለማ ንሪዮ ናስፐርስ ቢዝነስ ሞዴል ኣበይ ናይ ቢዝነስ እዮም ዝነጥፉ ቀፂለ ቁጠባዊ ጥዕና ናይትያ ትካል ድሕሪኡ ከኣኒ እቲ ብርኪ ኣብዚ ግዜ ዘሲ ከመይ እዩ ደሎ ፅቡቅ ድዩ ሕማቅ ከዓ ድብል ንእሽቶይ ኣረኣያ ኣናልይሲስ ናይቲ ዋጋ ብርኪ ከዓ ክገብር እየ Naspers business model ab edaga internet content and information business tnetif specific of management of social platform and digital content memehdar social platform kemzi digital online sales kom owen bet mahtem gazeta magazine mezahafti publish igobru so azit kal abstafanali business ንጥፈት ይገብር ኣብነት ፌስቡክ ኣብ ሶሻል ሚድያ ጥራይ ዝነጥፉ ወእቶት ናቶም ከኣኒ ካብ ኣድቨርታይዝን ጥራይ ኣብዚ ናይ ናይስፐርስ መፂና ግን ካብ ዝተፈላለዩ ዕዳጋታት እዮም ገንዘብ ዘምፁ ከምዚ ንሪዮ 77% እቶት ናስፐርስ ካብ ዲጂታል ኮንቴንት ይመፅእ ቀንዲ ኣበርክቲ እቶት ቴንሰንት ኤንድ ሜይልሩ ይበሃላ ካብ ዝገርመኩም ብሙሉእ እቶት ካብዚ ዲጂታል ኮንቴንት ድመፅእ ወላ ሓንቲ ንብረት ወይ ሰርቪስ ዘፍርይዎ ነገር የለ እዚ እቶት ዘፍርይዎ ነገር ተዘየለስ ከመይ ገይሮም ገንዘብ ይገብሩ ኢልና እንተሓቲትና ናስፐርስ ንትካል ፕሮሰስ ትበሃል ኣብ ኣምስተርዳም ደላ 72% ይውንንዋ እዚኣ ፕሮሰስ 28.9% ንትካል ቴንሰንት ውንና ቴንሰንት ኣብ ቻይና ትርከብ ስለዚ ናስፐርስ indirectly bitazawari ni Tencent isra darga 20% yununu mania Tencent tibhal tikal wa kemay gera business tigabir nizbel hito majemaria kemay geram china yisarhu izi atikal nakhtirdaana china khirdaana kikhilalo kemzi ab mulu alam facebook google apple zalo ኣብ ቻይና ፌስቡክ ጉግል ዝበሃል ነገር የለን ኣብ ቻይና ፌስቡክ ጉግል ዕፅዋት እዮም በዚ ምክንያት ቻይና ናይ ገዛ ርእሶም ፌስቡክ ናይ ገዛ ርእሶም ጉግል ኣለዎም ሓንቲ ካብተን ትካላት ኣብ ቻይና ከም ፌስቡክ ጉግል ኮይና ተገልግል ቴንሰንት ትበሃል እዛ ቴንሰንት ፌስቡክ ጉግል ጥራይ ደይ ኮነ ዘለዋ ውሽጣ ከም ኣዶቤ ስፖቲፋይ ኣፕል ማይክሮሶፍት ካልእን ዘጠቃለለት እያ ኣብ ውሽጣ ከም ፊንቴክ ቪድዮ ጌሚንግ ክላውድን ዴታ ሞባይል ኣፕሊኬሽን ካልእ ዓይነትን ሰርቪሳት ተጠቃልል ስለዚ እዚኣ ትካል ሓንቲ ካብተን ብዓለም ዝነኣዳ ትካላት ሓንቲ እያ ሓደ ካብቲ መንገዲ ናስፐርስ ብዙሕ እቶት ክትእቱ ዝኽኣለት ካብ ዝተፈላለየ ክፋል ዓለም ከምዚ ልክ ኣነ ንስኹም ናብ ዝተፈላለየ ትካላት ብርኪ ንኣቱ እዚኣ ትካል ናስፐርስ ናይ ደቡብ ኣፍሪቃ ከኣኒ ኣብ 2001 ዓመተ ምህረት 32 ሚልዮን ዶላር ዋግኡ ብርኪ ቴንሰንት ገዚኣ እዚ 32 ሚልዮን ኣብዚ ግዜ እዚ 200 ቢልዮን ይትመን ሓደ ካብቲ ብዓለም ዝበለፀ ሪተርን ኦን ኢንቨስትመንት ዝረኸበ እንተሎ ናስፐርስ እየ ኣብዚ ሓለፈ ዓመት 2021 ናስፐርስ 4 ቢልዮን ድኸውን ካብዚኣ ትካል ስሒባ እዚ ሓደ ካብቲ መንገዲ ካብዚኣ ትካል መክሰብ ዝረኽብሉ እንድዩ ልክዕ ከም ናስፐርስ
ኣብ ራሽያ ከዓኒ ሓንቲ ሜይል ሩ ትበሃል ትካል ኣላ። እዚኣ ትካል ናይ ራሽያ ጉግል ሰርች ኤንጂን ኮይና ከምኡውን ብሎጊን፣ ኢሜይል ፋይልስ፣ ኤኮመርስን ካልእ ዘጠቃለለት እያ። ኣብዝ ሓለፈ ዓመት 2021 ሜይል ሩ 1.4 ቢልዮን ዶላር እቶት ገይራ። እዚኣ ናይ ደቡብ ኣፍሪቃዊት ትካል ናስፐርስ ካ ኣብ ደቡብ ኣፍሪቃ ኮይና እዚአን ክልተ ትካላት ዘፍረዮ ገንዘብ ተኣሪ ኢና ንብለኩም ዘለና። ክሳዕ ክንደይ ዓባይ ምዃና ትካል ቴንሰንት እቶት ናታ ብሓንሳብ ንርአዮ። ቆጠባዊ ጥዕና ናስፐርስ ከምዚ ሂስቶግራም ዘርእየና ዘሎ ቻርት እዩ። ሄድ ኦፊስ ቴንሰንት ቀንዲ ቤት ጽሕፈት ቴንሰንት ከምዚ ይመስል። እቶቶም ከዓኒ ካብ 2010 ክሳብ 2020 ክንሪኦ ከለና ካብ 2.9 ቢልዮን ኣብ 2010 ኣብዚ ቅድሚ 2 ዓመት ከዓ 69 ቢልዮን በፂሑ። እዚ ከዓንስ ናይ 23 ዕፅፊ ንዛረብ ኣለና። ሰብ ብጣዕሚ ዓበ ትካል ኮይኑ ናይ ገንዘብ ምእታው ሽግር የብሎምን እዚኦም ትካል። ከምዚ ሂስቶግራም ዝሕብረና ደሎ ከዓኒ ካብ ዓመት ናብ ዓመት ዘቀይሕ ኣብ 2010 ገይረ ዘለኹ 2.9 ካብኡ እናቐጸለ ኣብ 2021 ከዓኒ 86.8 ቢልዮን ሶ እዚስ ብ16 ቢልዮን ተመሓይሹ ካብ ዝሓለፈ ካብ ቅድሚኣ ዝነበረት ዓመት ኣብ 2020 ሶ እዚ እቶቶም እንዲ ድሕብረና ደሎ። እቲ እቶቶም ከዓ ብጣዕሚ ቁጠባዊ ጥዕና ከም ደለዎም ኢና ንርኢ ዘለና። እቲ ቐንዲ ሕቶ ድመፅእ ግን እቶቶም ኣውፅኦም እቲ ዝተርፎም ሲ ክንደይ እዩ፣ ክንደይ እቲ መክሰብ ሲ ክንደይ ኢልና እንተሓቲትና መክሰብናቶም እውን ብጣዕሚ ኢምፕረሲቭ እዩ። ከምቲ ካብቲአን ክንደይ ኣለዋ ዝበሃላ ትካላት ዝርእየን ሓንቲ ካብቲአን ናይ ብጣዕሚ ካሽ ፍሎው ጀነሬትን ትገብር ትካል እዚኣ ሓንቲ ካብአን እዮም። ኣብ 2021 86 ቢልዮን እቶት ነይሩ። ኩሉ ወፃኢታቶም ሸፊኖም ግን 34.8 ደርገ 35 ቢልዮን ተሪፍዎም። እዚ ሲ 35 ቢልዮን ካብ 86 ስዳርጋ ፍርቂዮ ሓፈሻዊ። ሶ ዝንታይ ደርእየና? ናይ ሓይሊ ናይ ቴክኖሎጂ ዘርእየና። ዝንታይ ማለት እዩ? ትካላት ኣብ ቴክኖሎጂ ዝነጥፋ እቲ እቶት ናተን እናዓበየ ክኸይድ ከሎ እቲ መክሰብ ናተን ከዓ እግሩ ንእግሩ እናዓበየ ይኸይድ። ከምዚ ዓይነት ሲ ናብ ካልኦት ትካላት ኣይንርእዮን ኢና። ሓፈሻዊ ሕጂ ንኣብነት ከም በዓል ማክዶናልድስ እንተርኢና ማክዶናልድስ ናቶም እቶት ክዓቢ እንተኮይኑ ናይ ግድን እቲ ወፃኢታቶም ከዓ ምስ እዩ ዝዓቢ፣ ምክንያቱ ፊዚካል ስለ ዝኾነ ህንፃ ክድልዮም እዩ፣ ሰራሕተኛ ክድልዮም እዩ፣ ካልእ ነገራት ክድልዮም እዩ ምስኡ ዝተተሓሕዘ ነገራት። ኣብዚ ናይ ቴክኖሎጂ መፅኢና ግን እቲ ናቶም ዓማዊል በይዝ እናዓበየ ክኸይዱ ከሎ እቲ ናቶም ህንፃ ወይ እቲ ናቶም ፊዚካል ነገር ምስኡ ጎኒ ብጎኑ ምዕባይ ኣየድልዮን እዩ። እንታይ ዳ ዘ ሶፍትዌር ስለ ዝኾነ ሓፈሻይ እቲ እቶት እናቐነሰ እዩ ዝኸይድ። ብፐርሰንቴጅ ክንሪኦ ከለና 2010 41% ዝያዳ መክሰብ እትዮም ካብኡ 36% 29 30 27 30 25 25 ኣብኣቨሬጅ ኣብ 2021 ከዓኒ ብ40% ዝያዳ መክሰብ ኣፍርዮም። ከምዚ ዘእቱ ትካልሲ ብጣዕሚ ውሑዳድ ኢና ንዛርብ ዘለና። ሶ እዚኣ ደቡብ ኣፍሪቃዊ ትካል ሓንቲ ካብቲአን ፅቡቅ ኢንቨስትመንት ከም ትገበረት ኢና ንርኢ ዘለና። ናታ ቁጠባዊ ጥዕና እንተርኢና ከዓኒ ኣብ 2.93 ቢልዮን ፍረ ኣፍርዮም እቶት እትዮም ካብኡ 3.6 ብ14% ዓብዩ ድሕሪኡ 18221 4.6 ከምዝ ናበለ ኣብ 2018 እቶቶም ቀኒሱ ካብ 2017 ኣብ 2016 ቢልዮን ነይሩ ድሕሪ ብ2.9 በዚስ ብ50% ዲክላይን ገይሩ ኢና ንርኢ ዘለና ጎዲሉ። በንጻሩ ግን እቲ ኔት ኢንካም ናቶም ካ ብጣዕሚ እዚ እንታይ ዘርእየና ዘሎ ብ371% ከም ዝዓበየ ድሕሪኡ ከኣኒ ኣብ 2020 ብ77% ኣብ 2021 ከኣኒ ተመሓይሹ መክስቦም ኣብቲ ከምቲ ኣብ 2016 ዝነበሮ 5.9 ቢልዮን ተመሊሱ። ኩሉ ግዜ እቲ ዳታ ንሪዮ ቪዥዋል ክንገብሮ ፅቡቅ እንድዩ። እዚ ሂስቶግራም ደርእየና ደሎ ከዓኒ ከምዚ ይመስል። ሶ እቶቶም ዝደኸመት ኣብ 2018 ነራ ኣብ በቲ ናይ ኤኩቲ መፂና ግን ብጣዕሚ ረብሓ ኣምፂኦም ኣብቲ ዓመት እቲያ። ሓፈሻዊ እቲ ትሬንድ ግን ንላዕሊ እናኸደ እዩ ዝኸይድ ዘሎ።
ትረንድ ከምዚ ቀይሕ ላይን ኣረው ገይረሉ ደለኹ እዚ ካብ 2009 እቲ ትረንድ ብጣዕሚ ንላዕሊ ይኮነ ንኸይድ ሎ ግን ፍላትካ ኣይኮነን ሶቀሰ ኢሉ ንዓበየ ከምዚ ኮምፓውንዲን ይትገብር ዘሎ ነዚ ዝተፈላለየ ቁጥባዊ ጥዕና ናይ ዘን ትካላት ርኢና ኣብ ግምት እቲናን እዚኣ ትካል ሓንቲ ካብቴን ኣለዋ ዝበሃላ ከም ምዃነ መደምደምታ ንገብር ነቶም ኣብዚኣ ትካል ብርኪ ክትኣትዉ ትደልዩ ወይ ትሓስቡ እዚ ማለት ኪ ናስፐርስ ክትገዝኡ ትደልዩ ሎሚ ሓንቲ ብርኪ ኣብ ዕዳጋ 27.59 ኣሎ ዝሓለፈ ግዜ ብርኪ ዋጋ ከምዚ ዓይነት ምንቅስቓሳት ኣርዩ ኣብዚ ሓለፈ ወርሒ ብዙሕ ምቀያራት ኣይርአየን ሓፈሻዊ ቅድሚ 3 ወርሒ ዋጋ ናስፐርስ ካብ ዳርጋ 24 ናብዚ ዘለነ 29 ከይዱ ቅድሚ 6 ወርሒ ክንሪኦ ከለና እውን 22 ነይሩ ኣብዚ ዓመት ካብ ጃንዋር ኣብ 33 ኣከባቢ ነይሩ ድሕሪኡ ናብ 19-20 ወዲቁ ሕጂ ከዓ ናብ 30 ተመሊሱ ሕጂ ካብ መጀመርያ ዓመት ብ30 ዝጀመረ ኣብ ወርሒ 5 ከባቢ ብ50% ወዲቁ ወንደገና ሕጂ ከዓኒስ ብ50% ከምዚ ዓብየ እዩ ዝነግረና ዘሎ ዝሓለፈ 2 ዓመት እውን ዝያዳ ነይሩ 35 ዝዓብየ 40-50 ከባቢ በፂሑ ነይሩ እንደገና ወዲቁ ቅድሚ 5 ዓመት ክንሪኦ ከለና ከዓ ብዙሕ ዓይነት ምንቅስቓሳት ኣርዩ ኣብዚ ዝሓለፈ 5 ዓመት ሓደ 2-3-4-5 ግዜ ዲቪደንድ ከፊሎም ከምኡ ከዓኒ ስፕሊት ነይርዎም ማክሲማም ክንሪኦ ከለና ግን ከምዚእዚ ትካል ሓደ ካብቲኦም ዝበለፁ ዲቪደንድ ዝኸፍሉ እኳ እንተዘይኮይነ ሓሓሊፉ ግን ዲቪደንድ ይኸፍሉ እዮም ከምዚ ንሪኦ ዘለና ብርኪ ትካል ናስፐርስ ግን ኣብ ሓደ ዕዳጋ ጥራይ ኣይኮንና ንረኽቦ ኣብ 2 ዕዳጋ ኢና ንረኽባ ቀዳማይ ኣብ ናይ ደቡብ ኣፍሪቃ ስቶክ ኤክስቸንጅ ዮሃንስበርግ ስቶክ ኤክስቸንጅ ዝበሃል ኣብዚ ሎሚ ዋጋ ክሪኦ ከለኹ 239725 ራንድ ናይ ደቡብ ኣፍሪቃ ገንዘብ ወይ ናይ ደቡብ ኣፍሪቃ ሸርፊ ንሓንቲ ብርኪ ይትመና ኣሎ ሎሚ እቲ ምንቅስቓሳት ክሪኦ ከለኹ ኸዓ ከምቲ እቲ ሓደ ካልእ ዕዳጋ ዝረአነዮ ንሓንቲ ብርኪ 29-28 ዶላር ዝነበረ እቲ ዕዳጋ ኦቲሲ ይበሃል ኦቨር ዘ ካውንተር ንሱ ከዓኒ እዚኦም ብፍላይ ኣብ ወስት ንቕመጥ ኣብ ኢሮጵያውያን ወይ ኣሜሪካ ካናዳን ኣብ ኣውስትራልያ ዝተፈላለየ ክፋላት ሓፈሻዊ ዚአን ወስተርን ሃገራት ንቕመጥ ኣብቲ ኦቲሲ ዝበሃል ዕዳጋ ክንገዝአን ንኽእል ኢና ተዘይኮይኑ እዚኦም ኣብ ኣፍሪቃ ደለኹም ወይ ድማ ኣብ ደቡብ ኣፍሪቃ ደለኹም ሓፈሻዊቲ ናይ ዮሃንስበርግ ስቶክ ኤክስቸንጅ ክትጠቀሙ ትኽእሉ ኢኹም ዋጋ በበይኒ እቲ ምንቅስቓሳት ክሪኦ ከለኹ ግን ዳርጋ ሓደ እዩ ዝንቀሳቀስ ዘሎ ሓፈሻዊ ኣብዚ ሓልፍ 5 ዓመት ርኢነስ ኣብዚ ቁሩብ ሞር ሶሊድ እዩ ጽቡቅ ኮምፓውንድ ይገብር ምስ እቲ ኦቲሲ ክንወዳድሮ ከለና ኣብቲ ናይ ዮሃንስበርግ ስቶክ ኤክስቸንጅ እውን 2 ግዜ ስፕሊት ገይሮም ነይሮም ኣብዚ ዝሓለፈ 3 ዓመታት ተዘይኮይኑ ዲቪደንድ ቐጻሊ እዮም ዝኸፍሉ እዚ ግን ዝበለፀ ዲቪደንድ ዝኽፍል ትካል ኣይኮነን ብፍላይ ነቲኦም ዲቪደንድ ትሓስቡ ሓንቲ ብዙሕ ዘይፈትዋ ነገር ናይዚኣ ትካል እንተላ ቀዳምነት 25% ዕዳጋ ዮሃንስበርግ ስቶክ ኤክስቸንጅ በዚኣ ትካል እዩ ዝሽፈን እዚ እንታይ ማለት እዩ እቲ ናይ ደቡብ ኣፍሪቃ 100% ስቶክ ማርኬት እንተርእናዮ ሓንቲ ትካል ጥራይሲ 25 ጠቕላላ ትሽፍን ሶ ሕጂ እዚኣ ትካል ብዙሕ እንተ ወሲኻ እቲ ዕዳጋ ብዙሕ ይውስኽ ብዙሕ እንተ ወዲቓ ኸዓ እቲ ዕዳጋ ብጎኑ ብዙሕ ይወድቕ ሶ እዚኣ ትካል ተርእዮ ፐርፎርማንስ ብዙሕ ኣፌክት ይገብሮ ነቲ ናይ ዮሃንስበርግ ስቶክ ኤክስቸንጅ በዚ ምክንያት ብዙሕ ኣይፈትዋን ኣብቲ ናይ ኣፍሪቃ መፅኢና እንተዘይኮይኑ ከምቲ ቁጠባዊ ጥዕና ናቶም ዝረአነዮ ከምቲ ናቶም ማናጅመንት ንሪኦ ዘለና ወደ ሓር ከዓኒ ንተንሰንት ሜይልሩን ጥራይ ኣይኮኑን ድውንኑ ኣብ ትሕቲኦም ዳርጋ 20 ድኾና ዝተፈላለየ ትካላት ይውንን እዮም ሓፈሻዊ ዝበዝሐ ናይ ደቡብ ኣፍሪቃ ኣለዋ ዝበሃላ ትካላት ዝውንንዎን እዚኦም እዮም ኣብቲኦም ዝተፈላለየ ብራንድ ኣሎ ከምዚን ዓይነት ፉዱራ ከምዚ ፔይመንት ከም በዓል ፔይፓል ዓይነት ከምኡ ናቶም ኣለዎም ብካልእ ጭንፋር ገይሮም ገንዘብ ዝስሕብሉ መንገዲ ሳ ሎሚ እዚኣ ናይ ደቡብ ኣፍሪቃ ትካል ሓንቲ ካብቲ ከም ኤርትራውያን ወይ ከም ኣፍሪቃውያን ሓንቲ ተኩርዓና ትካል እንተላ ኣብ ኣፍሪቃ እዚኣ እያ
ሳ ንመጻኢ ኩራዕ ክትብሉ ተኸንኩም ነዚኣ ትካል ርኢኹም ክትኮርዑ ክትክእሉ ፈትኑ ወደ ሓርካኒ ንመጻሲ ከምዚ ዓይነት ትካል ከነዋፍር ከምዚ ዓይነት ትካል ክንሰርሕ ከኣኒ ኢንስፓየር ክኾነና ተስፋ ኣለኒ ክሳብ ኣብ ዝመጽእ ካልእቲ ትካል ኣፍሪቃዊት ትካል ሒዘልኩም ድመጽእ ልዋም መዓልቲ ቻው